ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው። ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ኣብ ናይ ልምዓንቲ መደበይ ንሰብ ሓዳር ዝኸውን ብሉፅ መደብ ሒዘልኩም መፅየ ኣለኹ። ብፍላይ ጾታዊ ርክብኩም ነፍቃሪትኩም ወይ ድማ ንበዓልቲ ቤትኩም ቃንዛ እንዳኾና ጾታዊ ርክብኩም እንዳጸልአቶ ንዝመጸት በዓልቲ ቤትኩም ብጣዕሚ ኣገዳሲ መደብ እዩ። ኣብ እዋን ጾታዊ ርክብ ቃንዛ ከጋጥማ እንተሎ ነዚ ቃንዛ 100% ከጥፍኡ ዝኽእሉ ናይ ጾታዊ ርክብ ናይ ፖዚሽን ዓይነታት ሒዘልኩም መፅየ ኣለኹ። እዞም ፖዚሽናት እታ ጓል ኣንስተይቲ ኣብ ከብዳ ከባቢ ዝስምዓ ቃንዛ እንተሃልዩ፣ ኣብ ብልዕታ ከባቢ ናይ ምቅጻል ስምዒት እንተጋጢምዋ፣ ከምኡ እውን ካልኦት ቃንዛታት ዝስምዓ እንተኾይኑ፣ ነዞም ፖዚሽናት እንተተጠቒማ ጾታዊ ርክብኩም ካብ ቃንዛ ናብ ዕግበት ንምቕያር ዝጠቅም መደብ እዩ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ እዋን ጾታዊ ርክብ ሰባት ዝተፈላለየ ዓይነት ምርጫ ክህልዎም ይኽእል። ብፍላይ ደቂ ተባዕትዮ ፍልይ ዝበሉ ናይ ጾታዊ ርክብ ፖዚሽናት ምስ ኣፍቃሪቶም፣ ምስ በዓልቲ ቤቶም ክፍጽሙ ይደልዩ። ኮይኑ ግና እዞም ትጥቀምዎም ፖዚሽናት ኣብታ ጓል ኣንስተይቲ ቃንዛ ከስዕቡ ይኽእሉ እዮም። ደቂ ኣንስትዮ ነዚ ካብ ምዝራብ ዋላ ቃንዛ እንዳተሰምዐን እውን ጾታዊ ርክብ ደጋጊመን ብምፍጻም ንነብሰን ይጎድኣ ከም ዘለዋ ይፍለጥ። ኮይኑ ግና ነዞም ቀጺለ ዝሕብረልኩም ናይ ጾታዊ ርክብ ናይ ፖዚሽን ዓይነታት ትጥቀሙ እንተኾይንኩም ፈጺሙ ኣብ እዋን ጾታዊ ርክብ ቃንዛ ንኸይስምዐን ብምግባር ብሉጽ ኣዕጋባይ ጾታዊ ርክብ ንኽተሕልፉ ዝሕግዙኹም እዮም። እቲ ቀዳማይ ንሪኦ ኣብ ደቂ ኣንስትዮ ምንም ዓይነት ናይ ጾታዊ ርክብ ቃንዛ ንኸይስምዐን ዝገብር ናይ ጾታዊ ርክብ ናይ ፖዚሽን ዓይነት እቲ ልሙድ እታ ጓል ኣንስተይቲ ብታሕቲ ኮይና ዝፍጸም ሚሽነሪ ንብሎ ፖዚሽን ዓይነት ኮይኑ ፍልይ ዘብሎ እታ ጓል ኣንስተይቲ ነእጋራ ኣግጢማ እቲ ወዲ ድማ ብእግራ ብደጋዊ ክፋል ኮይኑ ዝፍጸም ፖዚሽን እዩ። እዚ ፖዚሽን ብዙሓት ጥቕምታት ኣለዎ። እቲ ቀዳማይ ጥቕሙ እንታይ እዩ? ሓንቲ ጓል ኣንስተይቲ ኣብ እዋን ጾታዊ ርክብ ቃንዛ ዘጋጥማ መትሎ በዓል ገዝኣ ወይ ድማ ኣፍቃሪኣ ዕሙቕ ኢሉ ክኣትው እንተሎ እዩ። እዚ ፖዚሽን ድማ መትልኡ ዕሙቕ ኢሉ ናብ ውሽጢ ብልዕታ ኣርሒቑ ንኸይኣትው ስለ ዝከላኸሎን ኣብ ውሽጢ ብልዕታ ንዘሎ ፍሪክሽን ወይ ድማ ፍሕፍሕ ስለ ዝከላኸሎን ቃንዛ ኣይህልዎን። ካብዚ ብተወሳኺ መትልኡ ናብ ውሽጢ ክኣትው እንተሎ ንክሊቶሪ ወይ ድማ ጉድበ ንብሎ ክፋል ብልዕትኽን እንዳሓሳሰዮ ስለ ዝኣትው ዝበለጸ ብሉጽ ኣዕጋባይ ጾታዊ ርክብ ክተሕልፉ ትኽእሉ ኢኹም። ስለ ዝኾነ ደቂ ተባዕትዮ ፈለማ ክትገብርዎ ዘለኩም ነገር እንታይ እዩ? ን15 20 ደቂቕ ዝኣክል ምስዕዓም ምትሕስሳይ ብልዕተን ንጾታዊ ርክብ ንኽዳለው ራሕሲ ንኸፍልፍል ብምግባር ቃንዛ ንኸይጋጥማ ትገብርሉ ሜላ እዩ። ድሕሪ እዚ እውን ቃንዛ ዝስምዓ እንተኾይኑ ግና በዚ ፖዚሽን ማለት እውን ብታሕቲ ኮይና ንእግራ ኣግጢማ ንስኹም ድማ ብደጋዋይ ክፋል ኣእጋረን ኮይንኩም ጾታዊ ርክብ ብምፍጻም ቃንዛ ናይ በዓልቲ ቤትኩም ኣፍቃሪትኩም ክትቅንሱ ትኽእሉ ኢኹም። ነቲ ደጋዋይ ክፋል ብልዕተን ሴንሲቲቭ ዝኾነ ክፋል ብልዕተን ብደንቢ ዝሓሳስዮ ናይ ጾታዊ ርክብ ናይ ፖዚሽን ዓይነት ስለ ዝኾነ ዝበለጸ ብልዕታ ንጾታዊ ርክብ ድልው ንክኸውን ራሕሲ ንኸፍልፍል ብምግባር ብሉጽ ኣዕጋባይ ቃንዛ ዘይብሉ ጾታዊ ርክብ ንኽትፍጽሙ ዝጠቅም ናይ ጾታዊ ርክብ ናይ ፖዚሽን ዓይነት እዩ። እቲ ካሊእ ንሪኦ ድማ ቃንዛ ዝስምዐን ክፋል ሰውነተን ይውስኖ እዩ። ሓደ ሓደ ደቂ ኣንስትዮ ካብ ብልዕተን ኣብ ሕቖአንን ኣብ ከብደን ከባቢ ድማ ኣብ ሕምብርተን ከባቢ ብየማናይን ብጸጋማይን ቃንዛ ከጋጥመን ይኽእል እዩ። እዚ ፐልቪክ ኤርያ ይበሃል። እዚ ኤርያ ኣብ ዝጉደአሉ ግዘ ስፔሻሊ ናይቲ ወዲ ክብደት ሰውነት ነታ ጓል ኣንስተይቲ ብጣዕሚ ዝጸቅጥ ዝጉዝጎዞ እንተኾይኑ፣ ኣብ ብልዕታ ከባቢ ንዘሎ ኤርያ ዝጸቕጣ ዝጉዝጎዞ እንተኾይኑ፣ እዛ ጓል ኣንስተይቲ ብUTI ኢንፌክሽን ትቃላዕ እንተኾይና፣ እዚ ክፋል ቁሩብ ቃንዛ ክስምዓ ይኽእል እዩ። ምስ እዚ ቃንዛ ተታሒዙ ክትጥቀምዎ ዘለኩም ክልተ ዓይነት ናይ ጾታዊ ርክብ ናይ ፖዚሽን ዓይነታት ኣለዉ። እታ ጓል ኣንስተይቲ ከይተሓመካ ቃንዛ ንኸይስምዓ ክትገብሮ ዘለካ፣ ነታ ጓል ኣንስተይቲ ጀንትሊ ብኸብዳ ኣደቂስኩም፣ ካብኡ ጾታዊ ርክብ ኣብ ትፍጽምሉ ግዘ ኣብ ሕቖኣ ከባቢ ዘሎ ኤርያ ከይምጠጥ ኣብ ትሕቲ ከብዳ ትርኣስ ብምእታው፣ ሜይቢ እቲ ትርኣስ ልስልስ ዝበለ እንተኾይኑ፣ ካልኣይ ብምድራብ ቁሩብ ካብ ከብዳ ሓፍ ዘብላ ኣብቲ ከባቢ ንዘሎ ኤርያ ጾታዊ ርክብ ኣብ ትፍጽምሉ ግዘ ምግዛእ ክትጉዝጎዞ ትኽእል ትርር ዝበለ ትርኣስ እንተዝኸውን ይምረጽ። ነቲ ትርኣስ ኣብ ትሕቲ ከብዳ ድሕሪ ምግባርኩም ዓንተዎ ከም ዝበልክዎ ቀልጢፍኩም ንመትሎኹም ክተእትውዎ የብልኩምን። ቅድሚ ምእታውኩም ኣብ ብልዕተን ንመትሎኹም ቁሩብ ክተነኻኽእዎ ኣለኩም። ኣብዚ ግዘ ብልዕተን ናይ ራሕሲ ምልክት ኣብ ዝህበኩም ግዘ እንዳኣተኹም ኣብ መጀመርታ ድማ ርግእ ብዝበለ ስፒድ ቀስ ኣቢልኩም ብምእታውን ብምውፃእን ንሳ ናይ ታሕጓስ ጠባይ ኣብ ተርእየሉን ምንም ዓይነት ቃንዛ ከም ዘይተሰምዓ ሹር ኣብ ትኾኑሉ ግዘ ጥራሕ ንስፒድኩም ብምውሳኽ እቲ ጾታዊ ርክብኩም ኣዕጋባይ ትገብርዎ ትኽእሉ ኢኹም። ኮይኑ ግና በዚ ፖዚሽን እውን ቃንዛ ዝስምዓ እንተኾይኑ ነቲ ካልኣይ ናይ ጾታዊ ርክብ ናይ ፖዚሽን ዓይነት ክትጥቀሙ ትኽእሉ ኢኹም። እዚ እንታይ እዩ? ብሕቖኣ ምስ ኣደቀስኩማ ኣብ ትሕቲ ከብዳ ጌርኩሞ ዝነበርኩም ትርኣስ ሕዚ ድማ ብሕቖኣ ስለ ዝደቀሰት ትሕቲ ሕቖኣ ብምግባር ዓንተዎ ዝበልክዎ ፐልቪክ ዝበሃል ቦን ብትርኣስ ክተጉዝጉዙላ ኣለኩም። ኣብዚ ግዘ እውን ቀስ ዝበለ ስፒድ ክትጅምሩ ኣለኩም። እዚ ፖዚሽን እውን ኣብ ሕቖኣ ከባቢ ንዘሎ ቃንዛ ንምቕናስ ዝሕግዘኩም እዩ። ካብዚ ብተወሳኺ ኣብ ብልዕታ ከባቢ ንዘለዉ ጭዋዳታት ናይ ምእካብ ጠባይ ዘለዎ ናይ ጾታዊ ርክብ ናይ ፖዚሽን ዓይነት ስለ ዝኾነ መትሎኻ ዋላ ዕሙቕ ኢሉ እንተኣተወ እውን ንማህፀና ንኸይጎድኣ ይከላኸለላ እዩ። ስለ ዝኾነ ነዞም ሰለስተ ናይ ጾታዊ ርክብ ናይ ፖዚሽን ዓይነታት ብፍላይ ቃንዛ ኣብ ዝስምዓ በዓልቲ ቤትኩም ወይ ድማ ኣፍቃሪትኩም ክትጥቀምዎም ኣለኩም። ነዞም ናይ ጾታዊ ርክብ ዓይነታት ንምዝኽኻር ዝኣክል እቲ ቀዳማይ ርኢናዮ ዝነበርና ናይ ጾታዊ ርክብ ዓይነት እታ ጓል ኣንስተይቲ ብታሕቲ ኮይና ነእጋራ ገጢማ ንስኹም ድማ ብድሕሪት ኣእጋራ ኮይንኩም ዝፍጸም ናይ ጾታዊ ርክብ ዓይነት እዩ። ኣብ መበል ካልኣይ ርኢናዮ ዝነበርና ናይ ጾታዊ ርክብ ዓይነት ድማ ንሰን ብኸብደን ደቂሰን ኣብ ከብደን ከባቢ ድማ ትርኣስ ጌርኩምለን ንስኹም ብድሕሪት ኮይንኩም ዝፍጸም ናይ ጾታዊ ርክብ ዓይነት እዩ። ኣብ መበል ሳልሳይን ናይ መወዳእታን ዝረኣናዮ ናይ ጾታዊ ርክብ ዓይነት ድማ ንሰን ብሕቖአን ደቂሰን ኣብ ሕቖአን ከባቢ ትርኣስ ጌርኩምለን ዝፍጸም ናይ ጾታዊ ርክብ ዓይነት እዩ። ዝበለጸ ብሉጽ ኣዕጋባይ ጾታዊ ርክብ ቃንዛ ዘይብሉ ጾታዊ ርክብ ንኽተሕልፉ ዝሕግዙኹም ብሉጻት ናይ ጾታዊ ርክብ ዓይነታት ስለ ዝኾኑ ክትጥቀሙሎም እንዳሓበርኩ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።